ሰላም ኣሕዋት፣ ሎማዓንቲ ሓንቲ ቪድዮ ከርእየኩም እየ። ንሳ ከዓ ናይ ዋይፋይ ማለት እዩ። ዋይፋይ ከመይ ጌርካ ኮድ ከይፀሓፍካ ኣብ ቴሌፎንካ ኣውቶማቲክ ትእትዎ ማለት እዩ። በዓል ኣውቶማቲክ ኣነ ሳምሶንግ እየ ዝጥቀም፣ ኣብ ናይ ሳምሶንግ ጥራይ ማለት እዩ። ኣብ ናይ ኣይፎን ኣይፈተንኩዎን፣ ግን ከመይ ጌርና ከምእትዋ ከርእየኩም እየ። ንሳ ከዓ እንዲያውም ብሓደ ማለት እዩ። ቀላል፣ ዋላ ሓንቲ ተውርዶ ኣፕሊኬሽን የብልኩም ወይ ዝኾነ ነገር ስርሐኩም፣ ቀላል እያ ማለት። ትፈልጥዎ ተኾንኩም መርሓባ፣ ዘይትፈልጥዎ ተኾንኩም ረኣይዎ። ኦኬ፣ ኣብ ዋይፋይ ንኣቱ። እዚኣ ናተይ ኣትዩ ስለ ዘሎ ፎርጌት ክብሎ እየ። ኦኬ፣ እንዲያውም ወደ ሕጂ ከርእየኩም ከመይ ጌርካ ከም ትእትዋ ማለት እዩ። ኣበይ ኣላ ንሳ ከዓ? ኣብዚኣ እንትርጉማ። ደሓር ኣብዚኣ ናይ ኮድ ስካን ንብል ኣላ። ኣብ ተቕርብዋ ማለት እዩ። ድምፂ ገይራ ማለት እዩ። ኣትያ ኣላ ማለት እዩ። ኣውቶማቲክ ኣትዩ። እቲ ስም ናይ ዋይፋይ ዋላ ኣየገድሰካ እንታይ ዓይነት ዋይፋይ ትጥቀም ከም ዘለኻ፣ ግን ኣብ ከለኻ ትፈልጣ፣ ትፈልጣ ባዕላ ማለት እዩ ኣውቶማቲክ። እንድሕር ተፈቲኹማ ላይክ ግበሩለይ ኮርስ።